ጓለይ፣ ትነግዕ በጉሻ፣ ንስኻ ዓይነ ገሻ፣ ትነግዕ በርበረ፣ ንስኻ ዓይነ ገረ። ወይ ሓፍተይ ንጉስ ክሒዝክላሎ፣ ወይ ወለል በልለይ፣ ወይ ደለል ደለል፣ ቀይሕ ቀይሕ፣ ወይ ቀይሕ ቀይሕ፣ ውለደለይ ዳእምበር፣ ወይ ናይ ደለል መስርሒ፣ ለለ ለይለየ፣ ወላ ዝእከባ ካብ ርሑቅ ቀረባ፣ ኣንስተይ ቅዱሰይ ዓዚማ። ብጣዕሚ ካብቲ ዝሓለፈ ሓንቲ ዝወፀ ነገራት የለን። ሕጂ ከማን ጽቡቕ ከምኡ እዩ ዘሎ። እዚ ኸራማት እዚ ብጣዕሚ እቲ ዘይበሃል ማይ ረኺብና። እንደገና ኸዓ ኣብቲ ህይወት ናይዚ ህዝብና ክትሪኦ እንከለኻ ከዓኒ ብጣዕሚ ሕጉስ ህይወት፣ ፍሱህ ህይወት ኣብ ገጹ ትሪኦ። ኣባ ኣብርሃም ክሓልብ ዘይጽበ ኣይስገርን እዩ። ኣባ ኣብርሃም ከም ትኽክል ክትሪኦ ግን ኣባ ኣብርሃም መእልያ ዘይብሉ ቁልቋላት ተሸይጡ፣ መእልያ ዘይብሉ ኣቑሑት ገዚኦም፣ መእልያ ዘይብሉ ሰባት ገዚኦም ነዚ ቦታ እዚ ፉሕ ኣቢሎሞ ነይሮም። ሕጂ ኸዓ የለ ዳግማይ እንታይ መጻና ኣሎ? ቅዱስ ዮሃንስ። ቅዱስ ዮሃንስ ከዓ ከምዚ ትሪኦ እዩ። በዚ ብበለስ፣ በዚ ብቆልቋል፣ ገሊኡ በርበረ ይኣቱ፣ ገሊኡ ብበዓል መን ኢኻ ትብሎ ዓተከሊዛን ገሚታት ዝመጽእ፣ ብብዙሕ ቦታታት እዩ ዝመጽእ ቆልቋል። እዚ መጺኻ ነዚ ቦታ እዚ እቲ ዘሎ ግርማን ማዕርግን ኣልቢስዎ ኣሎ። ስለዚ ህዝበይ ከዓ ካብዚ ንላዕሊ ዝብሎ እንታይ እየ? እዚ ኣውደ ዓመት እዚ ዓብይን ክቡርን እዩ። ስለ ዝኾነ ከዓ ህዝቢ ኤርትራ ከዓ ጽኑዕ እንተርኢ ብምዃኑ መጠን ተሓጎሱ ኣብ ሃገሩ ስጋዕ ሕጂ ምስኡ እዩ ዝቕጽል ዘሎ። ተሓጎስና ከዓ ሓጎስ ናይ ኩላህና እዩ። ህዝበይ ኩሩዕን ንጉስን ኮይኑ ክነብር ጥራሕ እየ ትምኒተይ። ሕጂ ብኸመይ ከተብዕላ ተዳሊኻ ኣለኻ ንስኻ? ኣነ ካብ መጠን ንላዕሊ፣ ካብዚኣ ንላዕሊ እየ ዝብለካ ዘለኹ። እዚ ዝሪኦ ዘለኹ ኣብ ልዕሊ ህዝበይ ህይወትን ሰላምን ፍቕርን ካብዚ ንላዕሊ ሓጎስን ትምኒትን የብለይን። ገና እቲ ዝነበረ ከማን ሕጂ ስጋዕ ሕጂ ጽቡቕን ጽፉፍን ከም ዘሎ ጥራሕ እየ ዝደሊ። ብጽቡቕ ህይወት፣ ብሰላምን ፍቕርን ከሕልፎ ጥራሕ እየ ዝደሊ። ኣነ ንህዝበይ ሰላምን ፍቕርን ክህልዎ እደሊ። ሓደ ህዝቢ ኤርትራ ኩሉ ግዜ ጽኑዕ እንተርኢ እዩ። እሱ ብንብሱ ከዓኒ ተሓቋቒፉ ዝነብር ህዝቢ እዩ። ኣተ ንዓናይ እንደው ንዓዲ ሕዝባየ ወለባይ ከምኦ ከዛርባየ ዮናስ መብራህቱ። ኣረ፣ ኣውደ ዓመት ከመይ ኣሎ? ኣውደ ዓመት ብጣዕሚ ጽቡቕ ኣሎ። ዕዳጋታት ደሓን እዩ፣ ርጉእ እዩ ዘሎ። ጽቡቕ፣ ጽቡቕ እዩ ዘሎ። ኣራይ፣ ብኸመይ ትቕበሉ ኣለኹም እዛ ኣውደ ዓመት? ኣውደ ዓመት ብሰላም፣ ብሓጎስ ንቕበል ኣለና። ሃዋህው ናይ ህዝብና ኸ ከመይ ኣሎ? ጽቡቕ፣ ምስ ሞራል፣ ምስ ሓቦ፣ ተስፋ ጽቡቕ ኣሎ። ኣውደ ዓመት ደኣ ንኹሉ ህዝቢ ኤርትራ እንኳዕ ኣብዚ ኣብቅዓካ ንብል፣ ንምክልኻል ሃገር ከኣ እንኳዕ ኣብቅዓና ንብል ማለት እዩ። ኣራይ፣ የቐንየለይ። ኣራይ፣ ሓወይ ከ መን ክብል? መኮንን። መኮንን፣ ኣውደ ዓመት ቅዱስ ዮሃንስ ብኸመይ ኢኻ ትጽንብሎ? ብጽቡቕ። እንታይ ትዝክር ብዛዕባ ቅዱስ ዮሃንስ? ዋ፣ ኩሉ ነገር፣ ሰብ ወኻዕኻዕ በርዳ ኣስቤዛ ክገዝእ፣ በጊዕ ክገዝእ፣ ከምዚ ክኸውን ከሎ ጽቡቕ፣ ደስ፣ ጽቡቕ ይስምዓካ። ሕራይ፣ ሽግ መዓስ እዩ ዝብላዕ? ቀዳም። ሆየ ሆየ። ሆየ ሆየ ደኣ ኩላትካ ኣብ ሓንሳእ ሆየ ሆየ ክትብል ከለኻ ከምዚ ናይ ቀደም መተዓቢትኻ ገለ መለ ሆ ኢልካ እንዳ ኣባሳድያ ከምኡ ዝክር። እሺ፣ ሕራይ እስኪ ብዛዕባ ኣውደ ዓመት እሞ እንታይ ከተመሓላልፍ ትደሊ መልእኽቲ ኣለካ? ኣውደ ዓመት ደኣ ርሑስ ኣውደ ዓመት ንኹሉ ህዝቢ ኤርትራ፣ ንሓይልታት ምክልኻል ኤርትራ፣ ሰላምን ቅሳነትን ብሓጎስ ብደስታ ወኣብቅዓና ብል። ሽመይ ሸኽ ፋራሕ ይበሃል። ጽቡቕ ኣሎ። ጽቡቕ። ብጣዕሚ። ዕዳጋታት? ደሓን እዩ ዕዳጋታት። ቁሩብ ክብር ይብል። ክብር ይብል ኣሎ። ከመይ? ናይቲ ህዝቢ ሃዋህው ከመይ ኣሎ? ጽቡቕ ኣሎ። ደሓን እዩ። ቁሩብ ዝሕል ይብል ስራሕ። ግን ደሓን እዩ። ብዛዕባ ኣውደ ዓመት እንታይ ትዝክር? ዋ፣ ሽጉርቲ ጻዕዳ ናይ ኣውደ ዓመት ትብላ፣ ገለ ብላ፣ ገለ ብላ፣ ከምዚ እንደለኻ በዓል ሓፍተይ መጻና። መወዳእታ ብዛዕባ ኣውደ ዓመት እንታይ ክትብል? ብዛዕባ ኣውደ ዓመት ጽቡቕ ኣውደ ዓመት፣ ርሑስ ኣውደ ዓመት፣ ርሑስ ሓድሽ ዓመት ይግበረልና። ሓድሽ ዓመት እዩ ዝበሃል። እወ፣ ብናይ ቀደም ናትና፣ ብናይ ግእዝ፣ እወ፣ ሓድሽ ዓመት ኢና ንብሎ። ርሑስ ኣውደ ዓመት ይግበሮ። ለካ ጎጎ ዓመት እየ፣ ለካ ጎጎ ዓመት እየ፣ ጎጎ ዓመት እየ፣ ለሞት የውደ ዓመት። እንታይ ኢና ንጥቀመሉ? ኣብ ጸብሒ፣ ኣብ በርበረ፣ ኣብ ዝግኒ፣ ኣብ ዝኾነ ናይ በርበረ ክነጥሕን ከለና ንጥቀመሉ። በርበረ ክነጥሕን ከለና እዚ ሽጉርቲ ቀይሕ ይበሃል፣ እዚ ኣዝሙት ይበሃል፣ እዚ ኣድሪ፣ እቲ ካሙን፣ እቲ ኣዝሙት ባሕሪ ይበሃል። እዚ ከዓኒ ኣብ በርበረ ክነጥሕን ከለና ንጥቀመሉ። ኣብ ኩሉ ኣብ ዝግንኣቱ፣ ኣብ ሰላም፣ ናይ ቅሳነት ኣውደ ኣመት ክኾነልና ይምነ። ኩልና ተኣኻኺብና ንውዕለሉ ይግበረልና ማዕረ ወደይ። ሕራይ፣ እዚ ቅንያት ኣውደ ኣመት ከመይ ኣሎ? ኣውደ ኣመት ብጣዕሚ ጽቡቕ እዩ። እቲ ህዝቢ ኩሉ ነስቤዝኡ ኹን ንክዳውንቲ ንገሊኡ ንበርበሪኡ ንሽርኡ ክብል ይንቀሳቐስ ኣሎ። ጽቡቕ ኣሎ። ጽቡቕ ምድላው ኣሎ። ሕራይ፣ እዚ ቀመማት ኣብዚ ኣውደ ኣመት ካብ ከመይ ከመይ ኢና ንጥቀመሉ? ቀመማት ንበርበረ ኮይኑ ምስ በርበረ ዝጠሓን ኣሎ፣ ብላዕሊ ብመነስነሲ ዝኸውን ኣሎ፣ ንጻዕዳ እውን ኣሎ፣ ጥሑን ኣሎ፣ ደይተጣሕነ ኣሎ። ሕጂ እዚ ኣውደ ኣመት ከመይ ትቕበልዮ ኣለኺ? ንስኺ ብኸመይ ክትጽምብልዮ ትሓስቢ? ኣውደ ኣመትና ኩሉ ግዜ ዓቢ በዓል ስለ ዝኾነ፣ ኣውደ ኣመት ሕጉስ ኮንካ፣ ዘለካ ተኸዲንካ፣ ሓሪድካ ትውዕል። ዘይብልካ ኸኣ ነታ ንስኻ ትመስል መሲልካ ትኸይድ። ኣውደ ኣመት ብጣዕሚ በዓል ዓቢ ክቡር ናይ ባህሊ በዓል ስለ ዝኾነ፣ ተሓጒስካ ኢኻ ትውዕሎ። መኣሰይ ይመጽእ፣ መኣሰይ ቀረበት ትብል ስለ ትቐኒ፣ ብጣዕሚ ብጽቡቕን ብተስፋን ንዓመታ እዚ እዋን ኢልና ንዳለወላ። ሕራይ፣ ኣብ መወዳእታ እስኪ በዚ ኣውደ ኣመት እዚ እንታይ ክትብሊ ትደሊ ወይ እንታይ ተመሓላልፊ መልእኽቲ ኣሎ? ክብሎ ድኽእል ዝያዳ ልዕሊ ኩሉ ንምክልኻል ህዝቢ፣ ምክልኻል ሓይልታት ኤርትራ ዮሃና ኣጆኻ፣ ከምኡ እውን ንህሉ ህዝቢ ኤርትራ ዮሃና ይብሎ። ንዓመታ እዚ እዋን ብሰላም፣ ብጥዕና፣ ብፍቕሪ የጽንሓና። ዋይ ደቂ ኤረይ እዚኦም እየ፣ ወይ ከም ሸዊት ዓይኒ ዓተር፣ ወይ ኩሉ ፈታውዮም እየ። ፀሓይ ገጻየ ብሩር መወፃ ሓፍተይ ይብላ ከለዋየ። ኣውደ ኣመት ከመይ ኣሎ? ብጣዕሚ ጽቡቕ ብሓቂ፣ ጽቡቕ ብሓቂ። ክንደይ እኳ በዓል። እዚ ሃዋህው ከመይ ኣሎ? ከመይ ተዳለወሉ ኣለኻ? እንታይ እንታይ ንጥፈታት ኢኻ ከተካይድ? ብዓቕመይ መቸም ጽቡቕ እየ እዳለ ዘለኹ ነለካ። ካብዚ ካሬመለ፣ ካብዚ ባሽኩታት ካልእ ማልእ እውን ኣሎ። ጽቡቕ ኢና ንዳሎ ዘለና ብሓቂ ጽቡቕ። ሕራይ፣ ብዛዕባ ቅዱስ ዮሃንስ እንታይ ትዝክር? ቅዱስ ዮሃንስ እሞ ኣነ ከመይ ክዝክር እየ? ብሓቂ ጽቡቕ እዩ ነይሩ። ኣብ ዓደይ ከለኹ ባዕለይ ሆየ ሆየ ኢና፣ ጽቡቕ ኢና ንዝክር ነይርና። ሕጂ እኳ ኣጋጣሚ ረሲዕናዮ ክንከውን ንኽእል እምበር ብጣዕሚ ጽቡቕ ብሓቂ። ለብ ዘበን እሞ ኸዓ ኣይከም ለብ ዘበን ንኽገርመካ። ሕራይ፣ እስኪ ንድሕሪት ተመለስ ናብ ንእስነትካ። ሆየ ሆየ ክትብል ከለኻ እንታይ ትዝክር ካብኡ? ገለ ካብቲ ግጥምታቱ። ኣታ ወዲ ሆየ ሆየ እንታይ ኢለ እማ ኣነ ክዝክሮ? ብሓቂ ኣነ ዋላ ኣብቲ ዓድስ ሆየ ሆየ ኢለ ይመርሖም ነይረ እንተበልኩኻስ ምግናን ኣይኮነን። ብጣዕሚ ጽቡቕ ተዘክሮ እዩ ዘለና ኣነ። ጽቡቕ እዩ ተዘክሮታት ዘለኒ ናይ ሆየ ሆየ ደኣ እሞ እንታይ ኢለ ሕጂ ክገልጸልካ እምበር። ባዕለይ ከማን ሆየ ሆየ እብሎም ነይረ ኣነ ንደቂ ዓደይ። ነዊሕ እዋን ኮይኑ ሕጂ ግን። ሕራይ፣ ኣብ መወዳእታ እስኪ ብዛዕባ ቅዱስ ዮሃንስ ወይ ገለ እንታይ ክትብሎ ትደሊ? ንዓመታስ ከምዚ ሕጂ ደለናዮ እዋንሲ በቃ የርእየና፣ ብሰላም የጽንሓና ኸኣ። እምበር ብሓቂ ሎሚ ኣኾዝኡ ድዩ ዋላ ኮንዲሽኑ ድዩሲ ብጣዕሚ ጽቡቕ እዩ ደሎ። ብሓቂ ኣዚና ሕጉሳት ኢና። ኣውደ ኣመት ከመይ ኣሎ? ሃዋህው ኣውደ ኣመት ከመይ ኣሎ? ሕጽር ብዝበለ ስግር። ክረምቲ ጽቡቕ ኣለና። ጽቡቕ ምስ ኣሕዋትና ተራኺብና፣ ጽቡቕ ስራሕ ሰሪሕና፣ ተመስገን። ዕዳጋታት ከመይ ይኸይድ ኣሎ? ጽቡቕ ይኸይድ ኣሎ። ጽቡቕ ኣሎ። ጽቡቕ። ናይ ጽቡቕ ጽቡቕ ምስ ክራማቱ ሰናይ ክረምቲ፣ ሰናይ ስራሕ እዩ ዘሎ። ዋላ ሓንቲ ዝጎደለና የለን። ሕራይ እስኪ ንድሕሪት ተመሊስኩም ናብ ግዜ ንእስነትኩም ብዛዕባ ቅዱስ ዮሃንስ እንታይ ትዝክሩ? ብዛዕባ ቅዱስ ዮሃንስ ደኣኒ ጽቡቕ ዝክር፣ እቲ ናይ ቀደም ዝረኣየና እንቁጣጣሽ ኮይኑ ዕምባባ መጺኡ፣ ሰናይ ዘበን ኮይኑ ንሕምብስ ንጻወት፣ ኩሉ ነገር ጽቡቕ ነገር ኢና ንርኢ ንዝክር ተመሊስና ክንሪኦ ከለና። ያው እቲ ሰናይ ክራማት ናይ ቀደም ሩባታትናን ጎቦታትናን ክውሕይን ክንሕምብሰሉን ይረኣየኒ፣ እቲ ናይ ቀደም ይረኣየኒ። ጽቡቕ፣ ጽቡቕ። ኣፍላጋትና ከማን ሕጂ ነሲዑ ናይ ቀደም ማይ መጺኡ። ከምኡ ዝረኣየኒ። ሕራይ፣ ኣብ መወዳእታ ብምኽንያት ቅንያት ዮሃንስ እንታይ ክትብልዎ ትደልዩ? ሰላሙን ራህውኡን ይሃበና ኣምላኽ። ሰላምታ፣ ሰላምታ ዓባይሲ ንኹላህና ሰላም ትሃበና። ካብ ሽግርን ህኩትን የድሕነና። ሰላም፣ ፍቕርን ሰላም የውርደና እግዚኣብሔር። ሓውሰና ደገን ዓድን ዘለና እግዚኣብሔር ሓውሰና። ሰላም ሃበና። ሽሻይ በረከቱ ሂብና፣ ሰላም ከኣ ክንገብሮ ይሃበና ኣምላኽ። ሽመይ ትርሓስ ተኽለኣብ ይበሃል። ስራሐይ ከኣ ሳርቶ ማለት እዩ። ሰፊ ይቐድድ። ሕራይ ቲቲ፣ እዚ ሃዋሁ ናይ ኣውደ ኣመት ከመይ ኣሎ? ሃዋሁ ናይ ኣውደ ኣመት ጽቡቕ ኣሎ። ብጣዕሚ ደስ ይብለካ። ጽቡቕ ሃዋሁ ኣሎ ማለት እዩ። ሕራይ ከምዚ ንሪኦ ዘለና እዚ ባህላዊ ክዳውንቲ ኣብ ዝገዛኹም ኣሎ። ሕጂ ንኣውደ ኣመት ኢልኩም ዲኹም ተዳልዎ ወይስ ኩሉ ግዜ ድልው እዩ? እዚ ክዳውንቲ ከም ትሪኦ ዘለኻ ኩሉ ግዜ ድልው እዩ። ንኣውደ ኣመት ኢልካ ተዳልዎ ከኣ ገለገለ ነገራት ኣለዉ። ማለት ምስቲ ናቱ ኢኩዌሽን ዝኸይድ፣ ንመስቀል ዝዳሎ ኣሎ፣ ንቅዱስ ዮሃንስ፣ ንመርዓ፣ ንብዙሕ ኣጋጣሚታት ዝዳሎ ኣሎ። ብሓፈሻ ግን እቲ ክዳውንቲ ድልው ይጸንሕ። ሕጂ ማለት ብትእዛዝ ዲኹም ተዳልዎ ዋላ ባዕልኹም? መርዓ ኢልካ ትሰርሖ ኣሎ፣ ተኣዚዝካ ትሰርሖ ከኣ ብዙሕ ኣሎ ማለት እዩ። ዝበዝሐ ብትእዛዝ ኢኻ ትሰርሖ። ንመርዓ ዝኾነካ ከኣ ሓደ ሓደ ፍልይ ዝበለ ነገራት ኣዳሊኻ ትጸንሕ። ሰብ ንዕኡ ደልዩ ክእዝዘካ ክእል ወይ ካብኡ ፍልይ ዝበለ ሓሳብ ዘለዎ ከኣ ብናቱ ሓሳብ ክእዝዘካ ክእል ማለት እዩ። ሕራይ፣ ኣብ በዓል ቅዱስ ዮሃንስ እንታይ ኢኺ ትዝክሪ? እዋ፣ ኣብ በዓል ቅዱስ ዮሃንስ በቃ ኣውደ ኣመት ደስ ዝብለካ ከም ኩሉ ኣውደ ኣመት ማለት እዩ። ክረምቲ ነይሩ፣ እቲ ዝበቁል ኣግራብ ወይ እቲ ካልእ ነገራት ፍልይ የብሎ እንድዩ ካብቲ ካልእ ኣውደ ኣመታት። ግን ከም ኩሉ ኣውደ ኣመት እዩ። ፍሉይ ነገርሲ በቃ እቲ ሃዋህው፣ እቲ ኣብቲ ከም ዝገልገለ መስቀለ ዝበቁል ነገራት ኣብኡ እዩ እቲ ፍልይነቱ ኢለ እየ ዝሓስብ። እቲ ባህላዊ ነገር እኮ ሕጂ ኩሉ ሰብ ባህላዊ እናተጠቀመ እዩ ዝኸይድ። ስፔሻሊ ኣብ ኣስመራ ዘሎ፣ ኣብዚ ኤርትራ ዘሎ ማለት እዩ። እቲ ባህላዊ ነገርሲ ናይ ደገ ኩሎም ኣብ ባህሊ ዘለዉ ነገራት ክገብሩ እዮም ዝደልዩ። ከም ዘለዎ ወይ ካብቲ ዘለዎ ንላዕሊ ብባህሊ ጸቒጥና ክንሰርሕ እየ ዝደሊ። ከምኡ ከኣ ደስ ይብለኒ ማለት እዩ። ከምኡ ክኸውን ከኣ ተስፋ እገብር። ባህልና ከይጠፍእ ኣብ ባህልና ጸቒጥና ክንሰርሕ ከም ዘለና እየ መልእኽቲ ከመሓላልፍ ዝደሊ። ብኸመይ ከተብዕልዮ ተዳሊኺ ኣለኺ? ኣነ ደኣ ቅዱስ ዮሃንስ ምስ ፋሚልኻ፣ ምስ በዓል ቤትካ፣ ምስ ደቅኻ፣ ምስ ኩሎም ተኣኻኺብካ ማለት እዩ። ኣብ ገዛኻ ቡንካ ድዩ እቲ ዘለካ ነገራት ጌርካ ብጽቡቕ ተኣኻኺብካ ብሓጎስ ደስ ኢልካ ክትሕልፎ እየ ዝደሊ። ከምኡ ከኣ እየ ክገብር ዝምነ ማለት እዩ። እሺ፣ ኣብ መወዳእታ እተመሓላልፍዮ መልእኽቲ? ንኹሉ ህዝቢ ኤርትራ፣ ብፍላይ ከኣ ንምእመና ክርስትና፣ ንኽቡር በዓል ቤተይ ቢንያም ተወልደ ምስ ስድራ ቤቱ፣ ምስ ኣሕዋቱ ማለት እዩ፣ ንኽብርቲ ወላዲተይ ዮርዳኖስ ፍስሃየ ምስ ኣሕዋታ፣ ኣሕዋተይ ብምልኦም ኣብ ውሽጥን ኣብ ደገን ዘለዉ፣ ንኹሉ ህዝቢ ኤርትራ ካብ ሓፈሻ ሓይልታት ምክልኻል ኤርትራ ርሑስ ቅዱስ ዮሃንስ፣ ርሑስ መስቀል ይግበረልና ይብል። ኣብዚ ክትዕድግ ዲኻ መጺኻ? ኣጋጣሚ ክዕድግዋ፣ ዕግድግ መጺእ ኣጋጣሚ። እሺ፣ ከመይ ኣሎ ቅንያት በዓል ዮሃንስ? ጽቡቕ፣ ብጣዕሚ ጽቡቕ። ኣብዚ ንዓመታ ሰናይ ክራማት፣ ጽቡቕ ክራማት ነይሩ። ርሑስ ኣውደ ኣመት ግበረልና። ቅዱስ ዮሃንስ ምስ ስድራና ብሓጎስ ፌስታ፣ ብሙሉእ ኩሉ ነገር ዝሕረድ ተሓሪዱ፣ ዝግበር ተገይሩ። ሰላም መዓልቲ ኣውደ ኣመት ምስ ፋሚሊኻ፣ ምስ ኩሉ ስድራ ቤትካ፣ ምስ ጎረባብትኻ፣ ገለ ዘየረዳድእ ጉዳይ እንድሕር ነይሩ ትዕረቐሉ፣ ብሓድሽ መንፈስ መጻኢ ህይወትካ ትቕጽለሉ ኣጋጣሚ ኣውደ ኣመት። ስለዚ በዚ ኣጋጣሚ ከኣ ንኹሉ ኣብ መንጎ ገለ ዝነበሮ ቂምታ ገዲፉ ብፍቕርን ብሰላምን ዝመጽእ ዘሎ፣ ህይወቱ ብሰላም መርሕ። በዚ ኣጋጣሚ ንኹሉ እምነ ማለት እዩ። ብሩክ ኣውደ ዓመት ከኣ ንመላእ ህዝቢ ኤርትራ ኣብ ውሽጢ ዓድን ኣብ ወጻኢ ሃገርን ዝቕመጥ እብል። ሕራይ ስነ ጥበባዊ መልኣከ፣ እንቋዕ ደሓን መጻኻ፣ የቐንየልና። ደሓን ጽናሕኩም፣ የቐንየለይ። ከመይ ትሸባሸባ ኣለኻ? ጽቡቕ። እስከ ኣብ ቅንያት ዮሃንስ እንታይ ኢኽን ትገብራ? እንታይ ትዝክራ? ክዳን ንኽደን፣ ተቖኒና ንውዕል። ሕጂ ክትቆናና ዲኽን? እንታይ ደኣ ንግድን። ኣበይ ደንበልታ ቁምጣ ስርየኻ ምስል ኣምሳኒ ዕላል ቀዳምካ ተዘኪረኒ ይድግደድ ይደደደ ይደደዳ ደለለለየ ደለለለ ደለለየ። ሕራይ፣ ዝኸበርኩም ተኸታተልቲ መደብና፣ ሕጂ ብምኽንያት በዓል ቅዱስ ዮሃንስ ሃዋሁ ዕዳጋታት ከመይ ኣሎ ንምፍላጥ ናብ ዕዳጋ ማይ ተመናይ ተንቀሳቒስና ኣለና። ምሳና ምጹ። ሕራይ ኣቦይ መን ክብል? ገዛእ ተስፋዝጊ። ኣውደ ዓመት ከመይ ኣሎ? ጽቡቕ ኣውደ ዓመት፣ ከምዚ ዓመታት ገመልና ሰላም ይፍጠረልና። ከምዚ ኣምሰለ ኣውደ ዓመት ደስ ኢሉና ኣሎ። ጽቡቕ ኣውደ ዓመት እዩ እዚ። እግዚኣብሔር ብርሃነ መስቀሉ ብሰላም የርእየና። ምሕረትካ ለኣኸልና ኣምላኽ፣ ቅረበለልና፣ ቅረበለልና ኣምላኸይ። ሰላምን ፍቕርን ውርደልና ኣምላኽ። ሕራይ ጥሪት ከመይ ኣለዋ? ጥሪት ደሓን እየን፣ ቁሩብ ክብር ብላ እሞ ዝኾነ ክንኣትዎ ኢና እምበር እንታይ ደኣ ክንገብር? ሕራይ ብዛዕባ ቅዱስ ዮሃንስ እስኪ ገለ እንታይ ክትብሉና? ቅዱስ ዮሃንስ፣ ቅዱስ ዮሃንስ፣ እግዚኣብሔር ቅዱስ ዮሃንስ ግበረልና። ቅዱስ ዮሃንስ ሲ፣ ጸላም ነሩ ዝበርሃሉ፣ ጸሓይ ነሩ፣ ማይ ነሩ ሰላም ማይ ዝሕለሉ እዩ። እዚ እግዚኣብሔር ብሩኽ ኣውደ ዓመት ግበረልና። ሰላም ጥራሕ ፍጠረልና፣ ሰላም ፍጠረልና ኣምላኽ። መን ክብል? ነጋሲ ኣጽብሃ ይበሃል። ኣውደ ዓመት ከመይ ኣሎ? መጀመርታ ርሑስ ኣውደ ዓመት ንኹላና፣ ንዓኹም፣ ንዓና፣ ንዓኹምን ንኹሉ ሙሉእ ህዝቢ ኤርትራ፣ ንሓይልታት ምክልኻል ኤርትራ። ካሊእ ጽቡቕ ኣሎ፣ ትሪኦ ኣለኻ፣ እዚ ሃዋሁ ጥዑም እዩ ዘሎ። ከመይ ጥሪት ከመይ ኣለዋ? ጥሪት ብወገንና ከምዚ ንሪኦ ዘለና ኣብዚ ኣፍደገ እንዲና ዘለና፣ ኩሉ ክሳብ ውሽጢ እውን ንኣቱ ኢና። ምናልባት፣ ጽቡቕ እየን ዘለዋ። ምናልባት ሕጂ ትሪአን ኣለኻ፣ እዚአን ቀደም ኣርባዕተ ሓሙሽተ እየን ነይረን። ሕጂ ግን ክሳብ ክልተን ሓሙሽተ ጽቡቓት ኣለዋ። ዝዓበየ በጊዕ ኣብ ሰለስተ እዩ ዘሎ። ካሊእ ዋላ ሓንቲ ኣጣል ከዓ ብዙሓት ኣለዋና። ኣብዚ ዕዳጋ ትሪኦ ዘለኻ ሲ ጽቡቕ እዩ ዘሎ፣ ብርኩት ዘሎ። ቅዱስ ዮሃንስ ብኸመይ ከተብዕሎ ተዳሊኻ ኣለኻ? ኣነ ምናልባት ኣብዚኣ ክሳብ ሰኑይ እየ ዘለኹ። ናይ ስድራ ቤት ምውዓል ከዓ ጽቡቕ እዩ ዘሎ፣ ግን ኣነ ኣብዚ ገዛ ውዒለ፣ ኣብዚ ውዒለ ማለት ኣብ ገዛ ውዒለ ኣለኹ ማለት እዩ። ንሱ ከዓ ኣነ ጽቡቕ በታ ዝዓቕምና ጌርና በጊዕና ሓሪድና ንእሽተይ ንሕና ከዓ ንውዕል ኣለና ማለት እዩ። ቅዱስ ዮሃንስ ኣብዚኻ ከተብዕሎ ማለት? ኣነ ሰንበት ኣብዚ ትማል ጽባሕን ሎምን ኣብዚኣ እየ ዝውዕል። ሰንበት ኣብዚኣ ክውዕል እየ። ሕራይ እስኪ ብምኽንያት ቅዱስ ዮሃንስ ክትብሎ ትደሊ? ብምኽንያት ቅዱስ ዮሃንስ ተኾይንካ፣ ዝጥሉል ክራማት ዝሃበና ኣምላኽና፣ ብዓቕሊ ንበልዖ ይግበርና እቲ እኽሊ። እቶት መዓት ይኸውን ዝኽእል። መጀመርታ ንዓኹም፣ ከምዚ ኢልኩም ኣብዚ ቦታና መጺኹም፣ ነዚ ቦታና ከምዚ ጌርኩም፣ ተኣሽሙ ገብርና ከለኹም፣ ርሑስ በዓል ይብለኩም ንዓኹም። ማለት መጀመርታ ንሓይልታት ምክልኻል ኤርትራ፣ ንምሉእ ህዝቢ ኤርትራ ኣብ ወጻእን ኣብ ውሽጢ ዘሎ ማለት እዩ። ንስድራ ቤተይ ከኣ ንኹሎም ኣብ ገዛ ኮይኖም ዘብዕልዋ ኩሎም ንቤተሰበይ ከኣ። ሕራይ ኢንስፔክተር የቐንየልና፣ ርሑስ ኣውደ ዓመት። ደንበ ሕመረት ጓል 20 ዓመት ዘይተመኮረት ኩሕሊ ዓይና ኩሊሕ እንተለት ኩሉ ዝብህጋ ኣስናና በረት ለለለለየ እዚ ጎይታ ምንሽር ጎይታ ተራጋሕየ እዚ ጎይታ ምንሽር ጎይታ ተራጋሕየ ወዲ ኤረይ ማዕረ በሪቕልካ ፀሓየ ለለለለ። ሕራይ ዝኸበርኩም ተኸታተልቲ መደብና፣ ከምቲ ነካይዶ ዘለና ሃዋህው ኣውደ ዓመት ከመይ ኣሎ፣ ህዝብና ብኸመይ ይንቀሳቐስ ኣሎ ንምፍላጥ፣ ናይ ነካይዶ ዘለና ኮለላ ሕጂ ኣብ ከባቢ ማይ ኣባሻውል ዕዳጋ ደርሁ ኣብ ዝበሃል ቦታ ኢና ንርከብ። ከም ትርእዮ ዘለኹም፣ ህዝብና ብጣዕሚ ላዕልን ታሕትን ኣብ ምባል እዩ ዝርከብ። እንቋቑሖ ዝገዝእ፣ ደርሆ ዝገዝእ፣ ሰቲ፣ ዝተፈላለየ ነገራት ኣብ ምግዛእ እዩ ዝርከብ ዘሎ። ስለዚ ንሕና ኸኣ እትው ኢልና ሓደ ሓደ ነገራት ከም ሰብና ክንዕዘብ ኢና። ምሳና ምጹ። ሕራይ፣ ዝኸበርኩም ተኸታተልቲ መደብና፣ ከምዚ ክትሪእዎ ዝጸናሕኩም ብዕዳጋ ማይ ተመናይ ዝፈለመ ናብ ዕዳጋ ዶርሁት ቀጺሉ፣ ሕጂ ኣብ ዕዳጋ ቃሓውታ ኢና ንርከብ ዘለና። ትርእይዎ ዘለኹም ሃዋህው ናይዚ ህዝቢ ብጣዕሚ ጽቡቕ እዩ ዘሎ። ንኣውደ ዓመትን ሓድሽ ዓመትን ብጣዕሚ ብጽቡቕ እዩ ዝጽንበሎ ዘሎ። ሕጂ እዚ ትርእይዎ ዘለኹም ጤል ዝገዝእ፣ በጊዕ ዝገዝእ ሰብ በብዓቕሙ ነዚ ኣውደ ዓመት ብጽቡቕ ሃዋህው የብዕሎ ኣሎ። ንሕና ኸኣ መደብና ወዲእና ኣለና። ኣብ ሰሰናይ የራኽበና። በሎም ዳ በሎም ብኸረ ዝናር እንካብ ተቖኒነ በይነይ ዝሓድር ምሳኻ ምሳኻ ሰማይ ክሓድር።